ዘቢብ ተስፋ ሚካኤል በርህስ ተባህለት ጓል 29 ዓመት ኣብ ከተማ ማይ ዓይኒ ወዲቁ ዝረኸበቶ ገንዘብን ዝተፈላለዩ ሰነዳትን ዝሓዘ ናይ ኢድ ቦርሳ ናብ መደበር ፖሊስ ማይ ዓይኒ ከም ዝረከበቶ ካብቲ ቦታ ዝበፅሓና ሓበሬታ ገሊጹ አረካቢት ነባሪት ሓበናት ንዞባ ማይ ዓይኒ ኮይና ነቲ 555 ናቅፋ 650 ዩሮ 55 ዶላርን ካልእ ዝተፈላለዩ ሰነዳትን ዝሓዘ ቦርሳ ሰዓት 2 ድሕሪ ቀትሪ ድሕሪ ምርካባ ናብቲ መደበር ፖሊስ ከም ዝረከበቶ ኪኢላ ስእልን አሰራጻብዕንቲ መደበር ሚካኤል ነጋስን ድምጽ ፖሊስ ሓቢሩ ንሱ ወሲኹ ነባሪት ዓዲ ዝብኣ ንዞባ ማይ ዓይኒ ዝኾነት ፍሮይኒ ረዘነ ደባስ ገንዘብ ከም ዝጠፋ ናብቲ መደበር ፖሊስ ኣብ ግዜኡ አመልኪታ ድሕሪ ምጽናሕ ናታ መሃኑ ስለተረጋገ ጸብ መሰረት መምርሒ ፖሊስ ናአረካቢት 10 ሚእታዊት በመሃብ ገንዘባ ከም ዝተረከበት አረዲዩ ብዘይካዚ ነባሪት ማይ ዓይኒ ዝኾነት ጓል 42 ዓመት ለተንኬል ምስግና ወልደ ገብርኤል ኣብ እግሪ ተኺሎ ዝተባሃለ ቦታ ወዲቁ ዝረኸበቶ 200 ናቅፋን ዝተፈላለዩ ሰነዳትን ዝሓዘ ቦርሳ ናብቲ መደበር ፖሊስ ከም ዘረከበቶ ወሲኹ ዝገለጸ ሚካኤል ነጋሲ ዋና ገንዘብ ነባሪ ኩዶ ፈላሲ ንዞባ መንደፈራ ዝኾነ ተወልደ ከፈላት ካቦ ዝተባሃለ ዜጋ ኣብ ግዜኡ ናብቲ መደበር ፖሊስ ብምምልካቱ አረካቢት እቲ ክትወስዶ ዝግባ 10 ሚእታዊት ሕድገት ስለዝገበረቱሉ ገንዘቡን ንብረቱን ብምርካብ ናአረካቢት ስለቲ ዝገበረቶ ሰናይ ተግባር አመስጊኑ ኣብ መወዳእታ አዛዝ መደበር ፖሊስ ማይ ዓይኒ ምክትል ተለንተ ተኽለ ሃይለ እዚ እናሰሰነ ዝኸይ ዘሎ ሰናይ ተግባር ድምጽ ፖሊስ ብእትገብሮ ዘላፈንዎን ተደጋጋሚ ጎስጓሳት ፖሊስን ምዃኑ ብምግላጽ ቀጻልነቱ ካብ ዘለዎን ላዕሊ ከዓዝዝ ኩሉ ዜጋ ግቡእ ክፍጽም ኣዘኻኺሩ